ቅድሚ ናብ ናይ ሎሚ ትምህርቲ ምሕላፍና፣ እዚ ወርሒ እዚ ናይ ምንታይ ወርሒ ምዃኑ ክነግረኩም እየ። ድሕሪኡ ናብ ትምህርቲ ክንሓልፍ ኢና። የሱስ ንዘለኣለም ጎይታ እዩ። ያዕቆብ ምዕራፍ 5። ያዕቆብ ምዕራፍ 5። ኦኬ፣ ካብ 13 ንኺድ። ኣብ ማእከልኩም ዶ ሓሳረ መከራ ዝጸግብ ኣሎ? ይጸሊ። እንታይ ይግበር? ኣብ ማእከልኩም ሓሳረ መከራ ዝጸግብ እንድሕር ኣሎ እንታይ ይግበር? እንታይ ይግበር? ይጸሊ። ሕጉስ ኣሎ ዶ? እንታይ ይግበር? ይዘምር። ኣብ ማእከልኩም ዝሓመመ ኣሎ? ሽማግለታት ማሕበር ይጸውዑ። ንሳቶም ከኣ ብስም እግዚኣብሄር ዘይቲ እንዳለኸይዎ ኣብ ልዕሊኡ እንታይ ይግበሩ? ይጸልዩ። ረእዩ፣ ትደጋገም ደላ ቃል ትርእይዋ ኣለኹም? ጸሎት ትብል ቃል እያ። ቀጺሉ እንታይ ኢሉ? እታ ናይ እምነት ጸሎት ድማ ነቲ ሕሙም ከተድሕኖ እያ፣ ጎይታ እውን ከተንስኦ እዩ። ሓጢኣት ገይሩ እንተኾይኑ እውን ክሕደገሉ እዩ። እምበኣርሲ ምእንቲ ክትፍወሱ ንሕድሕድኩም ሓጢኣትኩም እንታይ ግበሩ? ሓጢኣትኩም እንታይ ግበሩ? እዛ ቃል እዚኣ ንእግረ መንገደይ ትንክፍ ከብለልኩም፣ ከምዚ ኣብ ብዙሕ ካልኦት ሃይማኖታት ዝጥቀሙሉ፣ ሓጢኣት እንድሕር ጌርካ ኬድካ ተናዘዝ ንፓስተርካ ወይ ኬድካ ተናዘዝ ንሓውኻ ገለ ማለት ኣይኮነን። ፐርሰናሊ ንኽብሮም ተደኣ በዲለዮሲ እንታይ ክገብረሉ ኣለኒ? ሓጢኣተይ ከይደ ክናዘዘሉ ኣለኒ። ነቲ ዝበደልካዮ ሰብስ ፐርሰናሊ ኬድካ እንታይ ግበሮ? እዝን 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 ንዓኻ በዲለካ እየ፣ ሶሪ በሎ። ኣለኹም ምሳይ? ሰብ ኣጉሂኻ ስቕ ኣይትበል። ኬድካ ነቲ ዘጉሃኻዮ እንታይ ግበሮ? ተገለጸሉ። ቬሪ ኢምፖርታንት እያ እዚኣ። ምኽንያቱ ብፍላይ እንተ ደኣ በዲልኩም ከም ዘለኹም ፈሊጥኩም ስቕ ከይትብሉ። እንተ ደኣ ንሓውኹም ጎዲእኩሞ ከም ዘለኹም ፈሊጥኩም ስቕ ከይትብሉ። ንምንታይ ትፈልጡ ዲኹም? መንፈሳዊ ዓለምኩም ክጽልምት እዩ። ስለዚ መጽሓፍ ቅዱስ ነንሕድሕድና ሓጢኣትና እንታይ ንግበር? ንተኣመን። ፐርሰናል ዝበደልካዮ ሰብ ስቕ ኢልካ ኣይትሓዞ። ሓወይ፣ እዝን እዝን ገይረ ተጋግየ ብልዕሌኻ፣ ይቕረ በለለይ። ኣለኹም ምሳይ? ከምኡ ማለት እዩ እምበር ድኻማትኩም ገለ ኩሉ ንሰብ ኬድኩም ኣቃልዕዎ ማለት ኣይኮነን። ኣሜን። ናብ እግዚኣብሔር ኢና ነእዊ። ኣይኮነን ዲ ብሩኻት? ናብ ሰብ ኣይኮንናን ነእዊ፣ ናብ ኣምላኽ ኢና ነእዊ። ክንጋገ ከለና ቅድሚ ኣምላኽ። ንሳሙኤል ዝምልከት ጉዳይ ተበዲለ ግን ናብ ሳሚ ከይደ ከዓ እንታይ ይገብር? ይግለጸሉ ማለት እዩ። ኦኬ፣ ንቐጽል። እምበኣርሲ ምእንቲ ክትፍወሱ ንሕድሕድኩም ሓጢኣትኩም ተኣመኑ፣ ምእንቲ ንሕድሕድኩም እውን እንታይ ግበሩ? ጸልዩ። ጸሎት ጻድቕ ብግብራ ብዙሕ ተስልጥ እያ። ካብዚኣ ሕጂ ሓዙኒ ኩልኹም። ናይ ጻድቕ ጸሎት፣ ናይ ጻድቕ ጸሎት ብግብራ ብዙሕ ተስልጥ እያ ትብል ዘላ ቃል፣ ናይ ጻድቕ ጸሎት ለውጢ ክፈጥር ዝኽእል ዓቕሚ ትገልጽ እያ ማለት እዩ። እዚ ጸሎት እዚ ግን ኖርማል ጸሎት ከይመስለኩም። እዚ ጸሎት እዚ ተሰሚዕካ ካብ ልቢ ትጽልዮ ጸሎት እዩ። እዚ ጸሎት እዚ ሓደ ነገር ኮይኑ ክሳዕ ትርኢ ካብ ውሽጥኻ ተሰሚዕካ ፑሽ ትገብሮ ጸሎት እዩ። እዚ ጸሎት እዚ ለውጢ ክፈጥር ዝኽእል ጸሎት እዩ። ብዙሕ ግዜ ጸሎትና ዘየድምዕ ንምንታይ ትፈልጡ ዲኹም? ተሰሚዕና ኣይንጽልን ኢና። እሱ እዩ ሽግርና። ዳትስ ዋይ እንተ ደኣ ስምዒትካ ተቖጻጺርዎ ዘይትጽሊ ኣለኻ ኾንካ፣ ተተንኪፍካ ዘይትጽሊ ኣለኻ ኾንካ፣ ለውጢ ክትፈጥር ኣይትኽእልን ኢኻ። ስለዚ እዛ ኣብዚኣ ዝምህረና ዘሎ ጸሎት ዝተፈላለየ ዓይነት ጸሎታት እዩ ዘሎ። እዛ ጸሎት እዚኣ ግን ሓደ ነገር ሃፐን ክሳዕ ዝገብር ውሽጥኻ ምዕራፍ ክኣቢ ከሎ እዩ። ኣለኹም ምሳይ? ገለ ገለ ጸሎታት ኣለዉ ንልብኻ እቲ ጉዳይ ክሳዕ ዝውዳእ ዘይዕርፉ። ኣለኹም ምሳይ? ከምዚኦም ዓይነት ጸሎት ሓደገኛታት ጸሎት። ናይ ጻድቕ ጸሎት ብግብሪ ኣብ ብዙሕ እንታይ ትገብር እያ ኢሉ? ተስልጥ እያ። ቀጽሉ። ቀጽሉ እንድሕር ተንብቡ ኣለኹም ምሳይ። ብግብራ ብዙሕ ኤልያስ ከማና ዝድኹም ሰብ እዩ ዝነበረ። ዝናብ ከይዘንብ ከኣ ጸሎት ጸለየ እሞ 3 ዓመትን 6 ወርሕን ኣብ ምድሪ ድሕሪኸ ከም ብሓድሽ ድማ ጸለየ። ሰማይ ከኣ ዝናብ ሃበ፣ ምድሪ እውን ፍሪኣ ኣብቆለት። ኤልያስ ግን ንሰማይ ዝናብ ከም ዝህብ ዝገበሮ ከመይ ዓይነት ጸሎት ስለ ዝጸለየ እዩ? ሓንቲ ግዜ ጸልዩ ዝገደፎ ጸሎት ከይመስለኩም። ከምዚ ገለ ገለ ጸሎት ንገብሮ፣ ጎይታ እዚ ነገር እዚ ድድድድድድድ ድሕሪ ንምለስ ኢና ናብ ጸሎት። ከምኡ ዓይነት ጸሎት ኣይኮነን እዚ። ኤልያስ ንሰማይ ዝናብ ክሳዕ ዝህብ ኣብቲ ናይ ጸሎት ስፍርኡ እንታይ ይገብር ነይሩ? ይደፍእ ነይሩ እዩ። ኣሩዛታ ያሃ ጸልዩ ጉዳይ ከም ዘለዎ እዩ። ጸልዩ ጉዳይ ከም ዘለዎ፣ ጸልዩ ጉዳይ ከም ዘለዎ። ኤልያስ ክሳዕ ለውጢ ዝመጽእ ናይ ጸሎት ቦትኡ እንታይ ኣይገበረን? ኣይገደፈን። እዚ ጸሎት እዚ ስምዒትካ ተቖጻጺሩ፣ ተሰሚዕካ እትጽልዮ ጸሎት እዩ። ከምዚ ዓይነት ጸሎት ጉዳይኩም ተትጽልይሉ፣ ህይወትኩም ተትጽልይሉ፣ ትራስት ሚ፣ ለውጢ ምርኣኹም ኢልኩም። ቀዳማይ ነገስ 18 እስከ ረዮ። ኦኬ፣ ካብ ጥቕሲ 41። ቀዳማይ ነገስ 18 ካብ ጥቕሲ 41። ረኺብኩሞ? ኦኬ። ክብሮም ዓው ኢልካ እስከ ንበለይ። ኤልያስ ከኣ ንኣክኣብ፣ "ደሃይ ብርቱዕ ዝናም ኣሎ እሞ፣ ደይብካ ብላዕን ስተን" በሎ። ደሃይ ብርቱዕ ዝናብ ኣሎ እሞ፣ ደይብካ እንታይ ግበር? ዝናብ ግን ይዘንብ ኣሎ ድዩ? ኣይዘንብን ዘሎ። ናይ ኤልያስ እምነቱ ርኢኹሞ? ደሃይ ብርቱዕ ዝናብ ኣሎ። ስለዚ ደይብካ እንታይ ግበር? ብላዕን ስተን። ከመይ ገይሩ ነዚ ቃል ኣብ ግሁድ ዓለም ከም ዘውፅኦ ከርእየና እዩ ሕጂ። ቀጽል። ሽዑ ኣክኣብ ክበልዕን ክሰትን ደየበ። እሺ። ኤልያስ ድማ ናብ ርእሲ ቀርሜሎስ ደየበ። ናብ ምድሪ ሰጊዱ ኸዓ ገጹ ኣብ መንጎ ኣብራኹ ገበረ። ገጹ? ኣብ መንጎ ኣብራኹ። ገጹ? እዚ ማለት ኤልያስ ኣብዚ ናይ ጸሎት ግዜ ብጣዕሚ ሲሪየስ ኮይኑ ዘሎ። ገለገለ ጸሎት ብጣዕሚ ሲሪየስ ስለ ዝኾኑ ብገጽና ኢና ናብ መሬት ተደፊእና ኢሉ። ዋይ ሲሪየስ ዝኾነ ጸሎት እዩ። ኣለኹም ምሳይ? ኤልያስ ኣብዚ ጉዳይ እዚ ብጣዕሚ ሲሪየስ ኮይኑ ይጽሊ ዘሎ። እግሩስ ኣብ ኣብራኹ ቀርቂሩ ይጽሊ ዘሎ። ቀጽል። ነቲ ግሊኡ ድማ ደይብካ ናብ ባሕሪ ኣቢልካ ኣማዕዱ በሎ። እሺ። ደይቡ ኣማዕድዩ ኸዓ ገለ እኳ የልቦን በለ። ረአዩ። እዚ ኩሉ ጸሊ፣ ጸሊ፣ ጸልዩ ከይድካ እስከ ረአይ ኢልዎ። ምስ ረኣየ ምንም ለውጢ የለን። ቀጽል። ንሱ ኸዓ ሸውዓተ ሳዕ ተመላለሰ። ንሱ ኸዓ ሸውዓተ ሳዕ ተመላለሰ። ኦ፣ ሓዙኒ ብሩኻት፣ ሓዙኒ ብሩኻት። ሎማዓንቲ ዝነግረኩም ዘለኹ ጸሎት ነዚ ወርሒ እዚ ትጥቀምሉ ጸሎት እዩ። መልሲ ስኢነ ኢልኩምሲ ተስፋ ዘይትቆርጹሉ ጸሎት፣ ክሳዕ መልሲ ትረኽቡ ትንብርከኹሉ ጸሎት እዩ። ኣለኹም ምሳይ? ክሳዕ መኣስ? ክሳዕ መልሲ ትረኽበሉ፣ ክሳዕ ትደሊኻዮ ዘለኻስ ኣብ ክውንነት ዝመጽእ ናይ ጸሎት ስፍራኻ ዘይትግድፈሉ ጸሎት እዩ። ኖ! ኣለኹም ምሳይ? ግድን እዚ ነገር እዚ ክኸውን ኣለዎ። ግድን እዚ ጉዳይ እዚ ክቕየር ኣለዎ። I have to pray። ማራ ካብቶሳ ያሃታ። እዚ ተሰሚዕካ ልብኻ ተተንኪፉ ትጽልዮ ጸሎት እዩ። ገለ ገለ ነገራት ኣመና እንተ ዘይተንኪፎምኹም ናብዚ ጸሎት እዚ ክትመጹ ይትኽእሉ እዮም። ኣለኹም ምሳይ? ገለ ገለ ትደልይዎ ነገር ልብኹም ንዕኡ ኣመና እንተ ዘይተተንኪፉ ክሳዕ ክንድዚ ክትንብርከኹ ይትኽእሉን ኢኹም። ኤልያስ ዝናብ ግድን ክዘንብ ስለ ዝደለየ እግሩ፣ ርእሱ ኣብ እግሩ እትዩ ጸሊ፣ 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 ኬድካ እስከ ደሃይ ረእዮ። ምንም መልሲ የለን። ካልኣይ ጸሊ፣ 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 ኬድካ እስከ ደሃይ ግበር። ምንም መልሲ የለን። ሸውዓተ ግዜ ጸሎቱ እንታይ ኮይኑ? ተፈቲኑ። ኤልያስ ግን ኣብ ጸሎቱ እንታይ ገይሩ? ጸኒዑ። ኣብ ሻድሻይ ግዜ ጸሎት ተዝገድፎ ነይሩ፣ መልሲ ምመጸ? ገለ ገለ ነገራትና፣ ጸሎትና ኣብቲ ናይ መልሲ ስፍራ ከይበጽሐ ካብ ጸሎትና ስለ ንእለ ኣይምለሱን። ነቲ ጎንኻ ዘሎ ስማዕ። እዚ ወርሒ ኣቲኻዮ ዘለኻ ናይ ለውጢ ብጸሎት ወርሒ እዩ በሎ። ድገመሉ፣ ናይ ለውጢ ብጸሎት ወርሒ እዩ በሎ። እዚ ወርሒ እዚ በሎ፣ ንዝረአ ለውጢ በሎ፣ ክትጽሊ ኢኻ በሎ። እዚ ወርሒ እዚ በሎ፣ ጸሎትካ በሎ፣ ከሳግረካ እዩ በሎ። እዚ ወርሒ በሎ፣ ናይ ለውጢ ብጸሎት ወርሒ እዩ። መንፈስ ቅዱስ ከምኡ ኢሉና። እዚ ወርሒ እዚ ንለውጢ ጸሊ ኢሉና። ናይ ለውጢ ብጸሎት ወርሒ እዩ። ሓደ ነገር ክነግረኩም፣ ናይ እግዚኣብሔር ሰባት ክጽልዩልኩም ይኽእሉ እዮም። ኢዶም ክጽዕኑልኩም ይኽእሉ እዮም። ንጸሎትኩም ግን ክጽልዩልኩም ኣለኹም ምሳይ? ንጸሎትኩም ግን ክጽልዩልኩም። That's why እንዳተማሃርካ ደይትልወጥ እንድሕር ኮንካ፣ ቤተ ክርስቲያን እንዳመጻኻ ደይትልወጥ እንድሕር ኮንካ፣ ኣብ ናይ ጸሎት ስፍራ የለኻን ማለት እዩ። ምኽንያቱ ንጸሎትካ ናይ እግዚኣብሔር ሰባት ክጽልዩልካ ኣይክእሉን። ምኽንያቱ ቤት ምሳይ ቀጽላ። ንሱ ኸኣ ሸውዓተ ሳዕ ተመላለስ በለ። ኮነ ድማ በታ ሳብዐይቲ ግዜ፣ እንሃ ክንዲ ኢድ ሰብ ዝምንኣሳ ደበና ካብ ባሕሪ ትለዓል ኣላ። እንሆ ክንዲ ኢድ ሰብ ዝምንኣሳ ደበና ካብ ባሕሪ ትለዓል ኣላ። ንእሽተይ ፍንጪ ናይ ጸሎቱ ርእዩ። ኣክራቲ ያላባስ። ሓደ ነገር ክነግረኩም፣ ኣመና ዝጸለኹምሉ ጉዳይ ንእሽተይ ምልክት ክህብ እንድሕር ጀሚሩ፣ ሽዑ ዕረፉ፣ ጸሎት ኣቋርጹ። ተወዲኡ እቲ ጉዳይ። ዋይ፣ እታ ንእሽተይ ዝረኣኹማ ፍንጪ ናይቲ ኣመና ኣብ ጸሎት ዝጸቐጥኩምሉ ስፍራ መንገዲ እያ። ቀጽል። ንሱ ኸኣ በሎ፣ ንሱ ኸኣ በሎ፣ ደይብካ ንኣክኣብ ዝናም ከይዓግተካስ ሰረገላኻ ጽዒንካ ውረድ በሎ። ዝናብ እኮ ኣይኮነን ርእዩ፣ ንእሽተይ ፍንጪ እዩ ርእዩ። ግን መንፈሳዊ ሰብ ስለ ዝኾነ፣ ኣብቲ መንፈሳዊ ዓለም ብጸሎት ኣመና ፑሽ ስለ ዝገበረ፣ ተወዲኡ እዩ ጉዳይ፣ ዝናብ መጽእ ኣሎ ኺድ ኢልዎ። በኢየሱስ ክርስቶስ ስም፣ እዛ ወርሒ እዚኣ ንእሽተይ ትረአ ፍንጭኹም ንዝቕጽል ወርሒ ዝናብ ክትኮነልኩም እያ። ኣሜን ዝብል ሰብ የለን? እዛ ወርሒ ዝተንበርከኽኩሉስ ንዝቕጽል መዓልታትኪ ዝናብ ክትኮነልኪ እያ። እዛ ወርሒ ዘእወኽዮ ንዝቕጽል ጉዳይኪ ዝናብ ክትኮነልኪ እያ። ኧረ ኣሜን በለኒ። ህያው ኣምላኽ ምስክረይ፣ ኣብዛ ወርሒ ተንበርኪኽኪ ንእሽተይ ምልክት ተሪኢኺ ተዓዊትኪ። ጃስ ንእሽተይ ጥራሕ ተሪኢኺ ተዓዊትኪ። ዋይ ዝቕጽል ዘሎ ከቢድ ዝናብ መጽእ ኣሎ። ኧረ ኣሜን በለኒ። ምኽንያቱ ተንበርኪኽካ ዘምጻኻዮ ንእሽተይ ምልክት፣ ኧረ በኢየሱስ ስም፣ እታ ንእሽተይ ምልክት ንሳ ናይቲ ዝቕጽል ዝናብ ድምጺ እያ። የሱስ ጎይታ እዩ። የሱስ ጎይታ እዩ። ስለዚ እዛ ወርሒ እዚኣ ኣዚኹም ተንበርኩ። እዛ ወርሒ እዚኣ ሲሪየስ ኮንኩም ጸልዩ። ኣብ ህይወትኩም ክቕየር ዘለዎ ምቕያር ኣብዩ ዘሎ ሸለል ከይትብሎ ተንበርኩ። ክሳዕ መኣስ? ክሳዕ ትደፍእዎ። ኣለኹም ምሳይ ብሩኻት? ነቲ ጎንኻ ዘሎ ደፋእ ኩን በሎ በጃኻ። ድገመሉ፣ ደፋእ ኩን በሎ። ንነገራት ስቕ ኢልካ ኣይትቀበሎም በሎ። ድፍኣዮም በሎ። ኣብ ናይ ጸሎት ቦታኻ ኮንካ በሎ። ቀይሮም በሎ። ገለ ገለ ክርስትያናት ንኹሉ በቃ ከም ፍቓዱ ይኹን ኢሎም እዮም ዝገድፍዎ። ኖ፣ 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 ብራዘር፣ ደይትንብርከኽ ተኾንካ ከም ፍቓዱ ይኮነልካን። ሰብ እንተሎ ኣብዚ ቤት ምሳይ፣ ከም ፍቓዱ ይኹን ኢልኪ ትሕለፊ። ፍቓዱ ንዓኺ ሰናይ እዩ። ሰናይ እንድሕር ኣይከውንን ኣሎ ነገራት ተንበርከኺ። ኣባኹም ሓሳረ መከራ ዝጸግብ ኣሎ ዶ? እንታይ ይግበር? ርኢኹም፣ ኣብቲ ዝጽለየሉ ግዜ ስለ ንድቅስ እኳ ይሽግር። ኣብቲ ዝዝረአሉ ግዜ ትድቅስ እንድሕር ኮንካ፣ ኣብቲ ዝዕጸደሉ ግዜ እንታይ ክትገብር ኢኻ? ክትልምን ኢኻ። መጽሓፍ ቅዱስ ከምኡ እዩ ዝብል። ናይ ዘርኢ ግዜ ክትዘርእ ኣለካ። ናይ ጸሎት ግዜ ክትጽሊ ኣለካ። የሱስ ንዘለኣለም ጎይታ እዩ። ነቲ ጎንኻ ዘሎ እዚ ወርሒ እዚ ናይ ጸሎት ወርሒ እዩ በሎ። እዚ ወርሒ እዚ በሎ ናይ ለውጢ ብጸሎት እዩ በሎ። ወርሒ እዩ በሎ። ሃሌሉያ። ስለዚ እዚ ወርሒ እዚ ሓለፋ ማንም ግዜ ተጠቂምኩሞ ደይትፈልጡ ናይ ጸሎት ስትራቴጂ ውጽኡ። ኣለኹም ምሳይ? እዚ ወርሒ እዚ ተጠቂምኩምሉ ዘይትፈልጡ ናይ ጸሎት ስትራቴጂ ውጽኡ። ማለት ከምኡ ጌርኩም ጸሊኹምዎ ደይትፈልጡ ዓይነት ኣጸላልያ ጀምሩ እዛ ወርሒ እዚኣ። እንተ ደኣ እዛ ወርሒ እዚኣ ተጠቂምኩሞ ዘይትፈልጡ መንገዲ ናይ ጸሎት ክትጥቀሙ ጀሚርኩም፣ ህያው ኣምላኽ ምስክረይ፣ ብዘገርም ለውጢ ክትሓልፉ ኢኹም እዛ ወርሒ እዚኣ። ኣሜን። ሓደ ነገር ክነግረኩም፣ መጽሓፍ ቅዱስ ከምዚ ኢሉ፣ ደበና ኢሉ ዝናብ እንታይ ይገብር ኢሉ? ይሰርብ ኢሉ። ሓቀይ? ምስ መልአ ግን እንታይ ይገብሮ ኢሉ? ናብ ምድሪ የፍስሶ። ሓደ ነገር ክነግረኩም። ደበናኺ ክሳዕ ክንደይ ጸላይት ሰበይቲ እዩ ዝውስኖ፣ ክሳዕ ክንደይ ክመልእ። ብዝጸለኽዮ መጠን ደበናታትኪ ንጽባሕኪ ከቢድ ዝናብ ንኸዝንቡ ይመልኡልኪ እዮም ዘለዉ። ሰብ ኣሎ ኣብዚ ቤት ምሳይ? ብዝጸለኻዮ መጠን፣ ብዝተንበርከኽካዮ መጠን ንደበናኻ ኢኻ ማይ ትመልኦ ዘለኻ። ሱ ኢልካ ምልኣዮ። ደበና ማይ ምስ መልአ እንታይ እዩ ዝገብሮ? ሃሌሉያ። ሎሚ ተንበርኪኽኪ ዝመላእክዮ ዝናብ ደበናኺ ጽባሕ ንግሆ ክብሪ ከፍስልኪ። የሱስ ከምኡ ይበለን፣ እቲ ብሕቡእ ዝልምነና ኣብ ኣደባባይ እንታይ ክገብሮ እየ? ስለዚ ተሓቢእኪ እንታይ ጌርኪ እዩ ወሳኒ ኣብ ኣደባባይ እንታይ ክትኮኒ? እንድሕር ተሓቢእካ ትጻወት ኣለኻ ኾንካ ኣብ ኣደባባይ ክብሪ ትጸበ የለን። ምኽንያቱ ደበናኻ ባዶ እዩ ዘሎ። ኣለኹም ብሩኻት ምሳይ? ናይ ጸሎት ባንክ ከም ዘሎ ትፈልጡ? ገሊኹም ኣብቲ ናይ ጸሎት ዓለም ባንክኹም ክንደይ መሊኡ ኣሎ we don't know። ግን ናይ ጸሎት ባንክ ኣሎ። ንጽባሕ ንግሆስ ክትነብርሉ ክትጥቀምሉ ትኽእል ባንክ ናይ ጸሎት ኣሎ ኣብ መንፈሳዊ ዓለም። ኣለኹም ምሳይ? That's why ግዜ ክመጽእ ከሎ፣ ሃሌሉያ፣ ባንክ ክምውለክ ይጅምር፣ ክከናወነልክ ይጅምር፣ ክቐንዐክ ይጅምር። ኣንታ እዛ ጓል ከመይ እዩ ድኾነላ ዘሎ? ባንካ እዩ ድምውላ ዘሎ። ነቲ ጎንኻ ዘሎ ባንክኻ ምሉእ ድዩ በሎ። That's why ብጸሎት ከይትጻወቱ፣ ብጸሎት ከይትጻወቱ። ናይ ጸሎት ህይወት ከነጥሪ ኣለና። ናይ ጸሎት ህይወት ከነጥሪ ኣለና። ኣብ ጸሎት፣ ኦ ራሳ ካታያ፣ ጸሎት ኢምፖርታንት እዩ። ብቐዳማይ ንፋኒኤል ሒዘ ከይደ ናብ ጎቦ። We pray። እንዳጸለና ኮለና ኣብቲ ጎቦ ደይብና፣ ሓደ ጻዕዳ ሳይክል ገይሩ ኣብ ታሕቲ ይድኸይድ ነይሩ። ንሕና ኣብ ላዕሊ ኮይንና ንጽሊ ዘለናስ ኣብ ታሕቲ ከሎስ ሓይሊ ኣምላኽ መጺኡ። ትኽ ኢሉ ሳይክሉ ጠይዎ ናብታ ጎቦ መጺኡ። ርኢና። ክጽግዖም ኣለኒ ኢሉ መጺኡ ተጸጊዑና። ሽዑ መጺኡ ሰላም ኢሉና እንዳጸለና ኮለና። ሰላም ንጽሊ ኣለና ምስ በልናዮ፣ ኣምላኽ ይባርክ። ኣማን ኮይኑ ጸኒሑ፣ ሽወደናዊ እዩ። ከይዱ ታሕቲ ወሪዱ። ታሕቲ ምስ ወረደ እንታይ ኮይኑ ትፈልጡ ዲኹም? ንብዓት ንብዓት ኮይኑ። ክምለስ ኣለኒ ኢሉ መጺኡ ደኒኑ ኡይ እንዳበለ ምሳና ጸኒሑ። ስቕ ኢልና ኣይኮናን፣ ጃያ ባላ ባባ ንብል ነርና። ኖ፣ ፓወር ሓሊፉ ናብቲ ሰብ። Which means ኣብ ጸሎት ተሕልፍዮ ግዜ ዝኸሰርክዮ ግዜ ኣይኮነን፣ ህይወትኪ ዘጸበቅኩሉ ግዜ። ሃሌሉያ። ጸሎት very important እዩ። ጸሎት very important እዩ። ጸሎት very important እዩ። ናይ ግድን ትማሊ ዝነበረ ናይ ጸሎት ህይወትናን ሎሚ ዘሎ ናይ ጸሎት ህይወትናን ደረጅኡ ክፈላለ ኣለዎ። ኣሜን። ካብ ግዜ ናብ ግዜ ናይ ጸሎት ደረጃና እንዳወሰኸ ክኸይድ ኣለዎ። ቸክ ግበርዋ ንህይወትኩም። ዓሚ ዝነበረ ናይ ጸሎት ህይወትኩምን ሕጂ ዘሎ ናይ ጸሎት ህይወትኩምን ሓደ እንድሕር ኣሎ ኮይኑ ኣይትልወጡን ኣለኹም። ኣለኹም ምሳይ? ስራሕ ስለ ዝቐየርካ፣ ገንዘብ ስለ ዝኣከብካ ንለውጥኻ ብኡ ከይትልክዖ። ኖ፣ ንለውጥኻ ብጽባቐ ናይ ፐርሰናሊቲ ናትካ ለክዓዮ። ሰብ ኣሎ ኣብዚ ቤት ምሳይ? የሱስ ክርስቶስ ንዘለኣለም ጎይታ እዩ። ሃሌሉያ። ናይ ሎማዓንቲ ትምህርተይ ናብኡ ክሓልፍ እየ። ስለዚ እዛ ወርሒ እዚኣ ፍሉይ ናይ ጸሎት ግዜ ፍለዩ፣ ኣብዚሕኩም ጸልዩ፣ ኣብዚሕኩም ምስ እግዚኣብሔር ግዜ ውሰዱ። ኣሜን። ገለ ገለ ነገራት ኣመና ተንበርከኹሎም፣ ኣብ ጸሎት ኮንኩም ፑሽ ግበሩ። ኢየሱስ ጎይታ እዩ። ሃሌሉያ።